መልእኽቲ እብራውያን ምዕራፍ 2። ዓብዪ ድሕነት። ቁጽሪ 1። ስለዚ ምእንቲ ኸይንጠፍእ ናብቲ ዝሰማዕናዮ ኣዚና ኽነቕልብ ይግብኣና እዩ። እቲ ብመላእኽቲ እተነግረ ቃል ካብ ዝጸንዕ፣ ኵሉ በደልን ዘይምእዛዝን ከኣ ቅኑዕ ፍዳኡ ካብ ዝቕበል፣ ምስናይዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾኑ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጐይታ ኽንገር ዝጀመረ፣ ካብቶም ዝሰምዕዎ ኸኣ ኣባና ዝጸንዐስ፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመሉቕ ይከኣለና? የሱስ ንኣሕዋቱ ከም ዝመሰለ። ቁጽሪ 5። ነታ ብዛዕባኣ እንዛረብ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን። ግናኸ ሓደስ እኳ ኣብ ሓደ ስፍራ መስኪሩ ኣሎ፣ ከምዚ ኢሉ፣ ሰብ ንስኻ ክትዝክሮ እንታይ እዩ? ወይስ ወዲ ሰብ ንስኻ ክትኣልዮ እንታይ እዩ? ካብ መላእኽቲ ቁሩብ ኣነኣስካዮ፣ ኣኽሊል ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ኸኣ ሸምካዮ። ንኹሉ እውን ኣብ ትሕቲ ኣእጋሩ ኣግዛእካዮ። ንኹሉ ከግዝኣሉ ኸሎ፣ ንእኡ ዘየግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ንሕና ገና ሎሚ ኣይንርእዮን ኢና ዘሎና። ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ የሱስ ግና፣ ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ፣ ኣኽሊል ክብርን ግርማን ተኸሊሉ ንርእዮ ኣሎና። እቲ ኩሉ ምእንታኡ፣ ኩሉ እውን ብእኡ ዝኾነ፣ ንብዙሓት ውሉድ ናብ ክብሪ እናእተዎም፣ ነቲ ራእሲ ምድሓኖም ብስቅያት ክፍጽሞ ተገብኦ። ማለት እቲ ዝቕድስን እቶም ዝቕደሱን ኵላቶም ካብ ሓደ እዮም። በዚ ምኽንያት እዚ ኸኣ ስምካ ንኣሕዋተይ ክነግሮም፣ ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፍርን እዩ። ደጊሙ ኸኣ ኣነ ኣብኡ ክውከል እየ፣ ከም ብሓድሽ እውን እኔኹ ኣነን እቶም ኣምላኽ ዝሃበኒ ውሉድን ይብል። ቁጽሪ 14 ስጋብ 16። እምበኣርሲ ብሓቂ ንዘርኢ ኣብርሃም ኣልዓሎም እምበር ንመላእኽትስ ኣየልዓሎምን። እሞ እቶም ውሉድ ብደምን ስጋን ካብ ዝሓብሩስ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኵላቶም ሓራ ምእንቲ ኸውጽኦም ኢሉ ንሱ እውን ብእኡ ሓበሮም። ስለዚ ነቲ ሓጢኣት ህዝቢ ምእንቲ ኽተዓረቕ ብናይ ኣምላኽ ዘበለ ደንጋጽን እሙንን ሊቀ ካህናት ምእንቲ ክኸውን ብኹሉ ነቶም ኣሕዋቱ ክመስሎም ተገብኦ። ንሱ ባዕሉ ክፍተን ከሎ ተሰቅዩ እዩ እሞ ነቶም ዝፍተኑ ክረድኦም ይከኣሎ እዩ።